ሃንደበት ካብ ስራሕ ተፈዲሱ መኪንኡ ስለዝተበላሸወት በቲ ናይ ከተማ ሜትሮ ዝበሃላ ባቡራት ጊሩ ንገዝኡ እንዳከደ ከሎ ሰብ ክተወርድ ክተድይብ ደው በለት እሙ ሜትሮ ጉዳያ ጌራ መሊሳ ተበገሰት። ትኾነ ግና ካብቶም ዝፀዓነቶም ሰባት ነታ ኣቐዲሙ ዝተለለየ ጓል ፅዒና ነበረት። መጀመርታ ንሳዳ ኣይኮነትን ኢሉ ቀዊሉ ክጥመታ ድሕሪ ምጽናሕ ነሰያ ስለ ዝበለ በይኑ ተጸጊኡ ኮፍ ኢሉ ስለ ዝነበረ ነታ ዳዊላ ዝነበረት ጓል ጸዋዓም ፈጺማ ፈለማ ኣይረአቶ ነይራ። ሽማ ክጽዋዕ ምስ ሰምዐት ብስምባደ ቁልሕ ምስ በለት ነቲ ዘረጋግአቶ ወዲ ምስ ረኣየት ብፈሸክታ ናብኡ ምኻድ ምስ ስናይ ክምስተኣ ኢዳ ንሰላምታ እንዳሰደደት ከይዳ ደኣ ኣብ ጥቕኡ ኮፍ በለት። ዋላው ካ ነቲ ጽቡቕ ዝገበረትሉ እንተዘይረስዑ ደጊሙ ከረኽበ ዝብል ግምት ኣይጸንሖም። እንታይ ከም ዝኾነ ግና ክሪአን ውሽጡ ናይ ሓጎስ መንፈስ ክስምዖ ሓደ ኮይኑ ዋላ እኳ ንመጻምድትኻ ምስ ዝኾነ ሰብ ምውዳርን ምንጻር ጽቡቕ እንተዘይኮነ ንእሳን ሰበይቱን ግና ክልተ ጫፋት ዓለም ምዃኑ ክግንዘብ ስለ ዝኽኣለ ኣስተማሲሉ እዩ። ህደይ ኢላ ትዛረብ ምሱ ከዓ ብስል ዝበለ ዘረባን ተስፋ ጥራሕ ዝሽትት ነቲ ተደፊኑ ኣልታዊ ጥራሕ ዝረአሙ ዝረግጾ ዘበለ ጸልማት ዝመስሎ ኣተሓሳብ ቦንቂሩ ኣልዩ ውሽጢ ወዲ ሰብ ብርሃን ዝመልእ ምቁር ዕላል እዩ ዘለዋ። ከኣሉ ድሕሪ ምጽናሕ ደሓይ ሰበይቲ ምስ ሓቶ ከይፈተወ ኣብ ምስቲ ምሳል ኣተወ ክገዳ እምበር ክሕሻ ከም ዘይረኣይ ሓበራም። ኣብ ፈጣሪኡ ኣሚኑ ብጸሎ ተስፋ ካይቆረጸ ናብ ልባ ንክትምለስ ክጽዕር ከም ዘለዎ ነገረቱ። ንሱ ግና ኢልዎ እዩ ልዕሊ ኣቕሙ ተጻዊርዋ እዩ። ፍቕሩ ለጊሱ ከክብራ ፈቲኑ እንትኾነ ግና ነዚ ብዙሓት ዝምነው ዕድል ምሳሓ ዘሎ ወርቂ ዳርጋ ጨርቂ ግዲ ሓሲባ ፈጺማ ኣይትግደሰሉና። እዚ ናይ ብዙሓት ሰባት ጊጋ እዩ። ኣብ ክንዲ ምሳኻ ምስ ዘሎ ሰብ ብዘይቃለ ዓለም ከይተጸባጸብካ ተኸባቢርካ ህይወትካ ትመርሕ ሓደ ነቲ ሓደ ምስኡ እንከሎ ካልእ ከምኣሉ ይስዕኖም። እቲ ዝኸፈ ነገር ድማ እቲ ሰብ ካባኻ ምስ ዝርሕቕ ተጠኣስ ምዃንካ እዩ። ንሳ እውን ነዚኣ ብኣብነት ኣሰንያ ዘስምዐቶም ብኡ መጠን ድማ ዕላሎም ኣዝዩ መቀረ ግና እንታይ ሞዓብስ መውረዲቱ ኣኽለት ስቒሉ እንተዝቕጽል ኣይምጸልአን ዘይ ኣብቲ ገዛ ነግራም ሰበይቲ ብጸዋ ገጺኣ ክትቅበሎም። ሓደ ሓደ ሰብኡት ፈቲማ ኣይኩኑን ደገ ዘምስዩ ወረና ሓንሳብ ደገ ዝሓድሩ ከም በኣል ሰበይቱ ምስ ዘጋጥሞም እዩ። ሰብኣይ ኣብ ስራሕ ድኸሙ ኢሉ ኣብ ገዝኡ ቀሳነት ዝደሊ እሞ ክገድፈክ እምበር ምስ በላ ኣብዚ ደሓ ክትወርድ ክትብል ሓተትዶ እዋ ኢልዋ ካብቲ ተጸጊኡ ኮፍ ኢሉ ዝነበረ ብድድ ኢሉ ሓለፋ ሞደው ድሕሪ ምባል ብዝኾነ ኣዝኺ ጥዒት ሰቢኺ ኣብዘን ዘይጠቕማ ደቓይቀ ከመይ ፈኺሱ እንመስለክ እሞ ቻው ክብላ ሓሲቡ እኳ እንተነበረ ደጊምና ካብ ተራኽብና ቁፅራ ኸዚ ሓታ ብምባል እሞ ቅድሚ ሙራደይ ቁፅሪ ቴሌፎን ክዶ ምስ ሓብክኒ ካብ ለባመ ሃፍትና ገለ ምኽሪ ምስ ንደሊ ክንወስድ ምስ በላ ትሐሾዳ ኢላ ሃበቶ ቁፅሪ ቴሌፎና ሂዙ ተፋኒዋ ወሪዱ ንገዝኡ ደኣ በለም። ቁፅሪ ካብ ዝወሰደላ ኣብ ሰሙና ነታ ብርክቲ ጓል ደወለላ። እቲ መጀመርታ እኳ ኣይዘከረቶ ነይራ። ደሓር ግና ምስ ኣዘከራ ብጽቡቕ ተቐቢላ ጣጥኦሙ ደኣ የዕለለቱ። ብኡ መጠን ድማ በዚ ብሰበይቱ ዝተናወፀ ርእሱ ፍኹስ በሉም። ብዛዕባ ስራሕ ህይወት ዘሎ ነገር ኮታስ ይዕልሉ ጓል ኣይተመርዐቱን ሓዳር ይብላን ንሳን ትምሕርታን እዮም። ካብኡ ሓሊፋ ከዓ ንቤተ ክርስቲያን ትመላለስ ኣብ ሆላንድ ክትኣቱ ኮላ ትሕተ ዕድሜያ ነይራ። ምስ ግዜ ግና ልዕሊ ዕድመ ኮይናስ ንዓይኒ ወዲ ተባዕታይ ተወናውን ብስልቲ ምጮቱ ጓል ኮይና እያ። እቲ ፈለማ ካብ ንእሽተይ ምንባራ መጣ ናብዝን ናብትን ክትብል ኣይተረኣየትን። ሳላ ከምኡ ኢላ ዝኸደት ድማ ኣብ ህይወታት ፀገም ዝበሃል ኣጓኒፍዋ ኣይፈለጥን። ንመርኣ ገለ ዝሓትዋ ሰባቱን ሽሕሚትን እዮም። ትኾነ ግና ክትሕወኽ ስለ ዘደለየት ነፃ ኮይና ህይወታ ትመርሕ ዘላ። ከምዚ ናተይ ሓዳር እንተኮይኑስ ይትረፈክ ምስ በላ ኣብ መንጎ ደሓን ኣብ ከምኡ መደምደምታ ክንበፅሕ እኳ ኣይንኽእለን ዲና ግና ፈጣሪ ነቲ ናተይ ዝበሎ ልቦንኡ ክንዲ ስፍሓት ሰማይ ገይሩ ይሓበኒ ምስ በለት ይፍጠረልኪ ንኣኺ ዝረኸበ ዕድለኛ በዲኡን በብኡን ዝተመርኣ ጥራሕ እዩ ብምባል ከዕላ ጸኒሑ ተፋንዋ። ሰበይቱ ደገ ጸኒሓ ድሮ መዓፀ ከፊታ ክትኣቱ ኣይቕለበላ ነይሩ።
ምስ መን ደኣ ክትዛረብ ፀኒሕካ በለቱ ጫፍ ዘረባ ሒዛ ምስ ኣብ ፅርግያ ዝተላለኽዋ ጓል ካብኡ ግዲ ኣይትሕለፍ ኢልዋ ኣብ ኣፍሃ ደኣ ደርጉ ሓላ ዝላገ ዘሎ ይመሲልዋ ነገረና እንዶ ግዳ ምስ መን ኢኻ ክትዛረብ ፀኒሕካ ምሽ ነጊረኪ ኣብ ፅርግያ ምስ ዝተላለኽዋ ጓል ናይ ብልባህ ድኻ ምስ በለት እወ ስለ ዝበላ ሕርቃና ቦሎፎን ቦንቂሩ ክወፅእ ጊዜ ኣጥፈአን ገረ መዛራቢ መቋዒ ኣርእስቲ ረኺባ ሕጅስ ከዓ ንኣይ ኣብዚ ኣቐሚጥካ ምስ ካልእ ጓል ክትዕልል በቃ ነዚ ገዛ ክልተ ገበረቶ ኣይተሓዝኑ በለት ሓፈጣ ኣብዝሐት ከሳብ ካልእ ከተማ ዝስማዕ ኣውኣው በለት ትኾነ ግና ስኢሉ ካብ ምስማዕ ሓሊፉ ኣይመለሰላን ናታ ገዲፋ ትዛረብ ዘላ መዓልታዊ ዓሰርታት ኣወዳት እዮም ዝድውሉላ መዓረ ሽኮረይ ንስኣይ በዚኣ ኣቐሚጣ ክትብል ትውዕል ንሰያ ኣብ ነብሳ ምስ በፅሐ ግና ምሽካማ ኣፀጊምዋ ተኣገርግር ዘላ ሓቀኻ ፀጊብካ እንዶ ገለ እንዳበለት ምስኪና ወዲ ዘየዝነበትሉ ፀርፊ የለን ኣብየት ንኡ ዝሓበ ዓቕሊ ኣብ ፅርግያ ዝተላለኽዋ ጓል ኢልዋ እምበር ካልእ ዋላ ሓደ ዘውፅኦ ዘረባ የለን እንታይ ሰሚዓ ተዓፍር ኣላ ይርድእ የለን ምስ መረሮ ግና ኣቲ ሰቒልክስከ ኣፈርፈር ኣይትብዝሕ እንታይ ዶ ከገብር ርኢኽኒኺ ምስ በላ እንታይ ሞ ንስኻ እምበር ንገረኒ እምበኣር ንኣይ ኣብዚ ኣቐሚጥካ ውሽሟ ለሚድካ ምስ በለቶ ግና ንሱን ዝተወድኡ ዝመስል ሕርሕራይ ገይሩ መወዳእቱስ ብፅፍኢት ከሳብ ዝዞራ ደኣ ኣላደዳም ጓል ዝገደደ መፍቶታ ረኺባ ሕጅስ ከዓ ሓሪምካን እንዳበለት ኣብ ቤትሮ ኼዳ ገፃ ምስ ተኣዘበት ግርም ገይሩ ስለ ዝፀፍኣ ስምብራት ኢዱ ኣብ ገፃ ታሪፉ ነበረ እውይ ንኣኻ ደኣ ፖሊስ ፀውዒ ዘእስረካ እንዳፈከረት ከምታ ዝበለታ ፖሊስ ፀውዐትሉ መጪም ድሕሪ ሕጂ ክሓርማ ከም ዘይብሉ ኣጠንቂቖም ሰደድዎም በቃ ካብዚኣ ዝሓርማ መዓልትን ይንዮም ጓል ፈፂማ ድቃስ ከልአቱ ንሓንቲ ደቂቕ ኣብታ ገዛ ቀሲኑ ኮፍ ምባል ተፀገመ ህልፍ ሓሊፍዋ ኮነ ኢላ ንኣ ጥራሕ ዝኣክል ምግቢ ሰሪሓ ካብ ስራሕ ተፈዲሱ መፂኡ ክንሱ ንበይና ቀሪባ ሕንስስ ኣቢላ ትበልዕ ኣብ መሕፀብ ነብሲ ኣትያ ፈሊጣ ትድንጊ ኣብ ሸዋ ከምኡ ብሕፀር ዝበለ እሾኻ ኮይናቱ ኣማራፂ ስለዝሰኣነ መወዳእትኡ ቅድሚ ኣብ ዘይተደልየ ነገር ምእታው ክፋታሕ ከም ዘሎ ምስ ነብሱ ተረዳድአ ነጊዜኡ ክሳብ ዝፋታሑን ካብኣ ክርሕቕ ወሰነ እንተኾነ ኣብ እንዳመን ገዛ ክኣቶ ኢሉ እንዳሓሰብ ከሎ እታ ብርክቲ ጓል ዘላቶ ሓንቲ ኣማራፂ ምስ ተስርሑ ኣገናዚኡ ንሳ ምዃኑ ስለ ዝተገንዘበ ንኣዘይሓታኸ ኣብ ዝብል መደምደምታ በፅሐ